መራሒ ምርኩሶም፣ ነጥፍእ ንኸይሶም፣ ንሕግዝ ከይፈርሶም። ኣብ ኢድና እዩ ዘሎ ስራዮም ትፈውሶም። ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ፣ ዋጭ ዋጭ ቀዳሞት ዕንደራ ዓዘራ። እቲ ትማል ትማል ዘክሩ ዘክራ፣ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ኣበይ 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 ኣበይ? ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ነበር ኮይኖም ሓሳቦም ተደልየ። ብሰዓት መዓልታት ክትምኑ ገላዩ፣ ብዝኣጎድዎ ሓዊ ነዲዶም ቆረዩ። ካብ ዝኽሪ ርሒቖም ቆንቂሮም በለዩ። ሕልፈት ህይወቶም ኣብ ኢድና እንድዩ። ሒደት እዮም ቁንጣሮ ኢሎም ዘነኣሱ፣ ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ። ይብል ኣሎ ጅግና፣ ይብል ኣሎ መሪ፣ ስቕ ጥራይ ዓቕሊ ቀሪቡ እዩ ክወሪ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ንፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኢድና እዩ ዘሎ ወሰኑ ማእከሉ፣ ደረቅ ፀሓይ ረፍዲ ዝበሉ፣ ከምቲ ዘደየብናዮም ዋላ መሳቕሎ፣ ኣውሪድና ምድርባይ ታይ ጸገም ኣሎ? ንጽናዕ ህዝበየ ዓቕሊ ተኣንጊትና፣ ሓደ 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 ኣብ ጽላል ቅርዓትና። ኣብ ኢድካ እዩ ዘሎ ኣብ ኢድኩም፣ ብሳላ ጽንዓት ደሚቑ ፀሓይኩም። ኣብ ኢድኪ እዩ ዘሎ ኣብ ኢድክን፣ ብሳላ ዓቕሊ ደሚቑ ፀሓይኩም። እያ ትሪኣ ዘለኻ፣ እታ ጽምዶ ትበሃል፣ እታ ቃል በይና ክትሪኣ ከለኻ ቀላል እያ ትመስል። ኣብ ካርታ ክትሪኦ ከለኻ እቲ ጽምዶ ግን it makes a lot of sense። ካልኣይ ድማ ወላ እውን እቲ መንግስቲ ከም ስትራተጂ ናቱ ምስ ኣራት ኪሎ ምስ ዓባይ ኢትዮጵያ ዝነበሮ ኣተሓሳስባ ብኸመይ መንገዲ ዝትክኦ ዘሎ ይመስል እንድሕር ኢልና እውን፣ እታ ዓባይ ኢትዮጵያ ዋላ ብኣፎም ክዛረቡ ኣይክእሉን እዮም። ኣብ ባይታ ግን ንዓና ብቐረባ ክራኸቡ ዝኽእሉ ምሳና ካብታ ኢትዮጵያ ትበሃል in the long term ማለት እዩ። ከም ኢትዮጵያ ኮይኖም ድዮም ዋላ ፋሕፋሕ ኢሎም፣ it doesn't matter፣ ናትና ስራሕ ኣይኮነን፣ ባዕሎም እዮም ክገብርዎ ዝኽእሉ። እሱ ግን ኣምሓራ፣ ትግራይ፣ ዓፋር፣ these are the three states directly ምሳና ኮኔክሽን ክህልዎም ዝኽእል or ብቐረባ ምሳና ርክብ ክህልዎም ዝኽእል። The rest of the Ethiopia is like the rest of the Africa እዩ ንዓና ምስ ካልእ ክትርኢ ከለኻ። ስለዚ እቲ ጽምዶ ከበግስዎ ከሎ መጀመርያ ናይ ነዊሕ ስትራተጂ ምዃኑ በዚ ኢኻ ትርኢ፣ because it's a very calculated move። ዋላ እውን ብዓይኒ ውግእ ናይ ኣቢ ክርእይዎ ከለዉ፣ ኣቢ በጃኻ ንኽዋጋእ ዕድል ሃበኒ ዝብል ዘሎ፣ ንሳቶም ድማ no, no way፣ ምሳና ንኽትዋጋእ ዕድል ኣይንህበካን ኢና፣ ኢቭን እንተደሊኻዮ ዝዓይነቱ እዩ። ዓፋር እንድሕር ሒዝካ፣ ትግራይ already sealed ኮይና ኣላ። ዓፋር almost kind of ሓያል ዋላ እውን ምቹእ ናይ ኩናት ቦታ ኣይኮነን፣ ግን እቲ ብወገን ዓፋር መንግስቲ ኤርትራ ክሕዞ ዝኽእል ምስቲ ናይ ኩናት ተመክሮ ዘሎ ዓቕሚ ናይ ሰራዊት ናይ ኤርትራ ኣብ ግምት ኢቲኻ፣ ኩሉ ነገር ኣብ ግምት ኢቲኻ፣ ከምኡ ድማ እዚ ሕጂ ፋኖ ሒዝዎ ዘሎ ኩነታት ኣካይዳ ናቱ፣ ፋኖ ብመሰረቱ ናይ ኤርትራ፣ ብደገፍ ናይ ኤርትራ ዝቖመ ሓይሊ ምዃኑ ባዕሉ ኣወል ስዒድ ኣብዚ ቀረባ ነጊርዎም ነይሩ። ምክንያቱ ኣብይ ኣሕመድ ተንበርኪኹ ለሚኑ ፋኖ ዝበሃሉ 10,000 ኣሰልጥነለይ ኢሉ ኣሰልጢንዎም። ስለዚ ኤርትራ ድማ ክገብሩ ከለዉ there was a strategy already። ዋላ እቲ ሸኔ ዝበሃል ዘለውን መሰረታዊ ምስ ኤርትራ ርክብ ዘለዎ እዩ ነይርዎ እዩ። ምናልባት በታቲኽዎ ነይሩ ክኸውን ይኽእል እዩ። ሪኣክቲቬት ንክትገብሮ ቀሊል ከም ዝኾነ ጀነራል ሜይቢ ኤርትራ ስትራተጂ ኣብቲ ዓባይ ኢትዮጵያ ብገልፂ እንተዘይገበሮ ኢንዳይረክትሊ ንስኻ እውን ኣብ ዝሓለፈ ሓንቲ ኣገዳሲ ፅሕፍቲ ጌርካ ነርካ። ኢትዮጵያ ዝበሃል ዓባይ ከም ስትራተጂ ኤርትራ ዳግመ ግምት ክትገብረሉ ኣለካ ምስ በልካ ኢሎም መሊሶም ነይሮም ይዝከረኒ። እዞም ምስቲ ፅምዶ ኣተሓሒዝካ ክትሪኦ ከለካ ሜይቢ ብግልፂ ክዛረበሉ ዘይደለየ መንግስቲ ኤርትራ ስትራተጂ ናቱ ኣብታ ኢትዮጵያ ዝቀየረ ኣይመስልን። ንሕና ክልቴና ወከልቲ ናይ መንግስቲ ይኮናን፣ so we can talk about this and sometimes we have to be also provocative። ምክንያቱ ንሳቶም ጥራይ ኣይኮኑን ዕንደራ ክዛረቡ፣ sometimes we have to push ክንገብር ኣለና። ኤርትራውያን ኣዚና ጥንቁቃት ኢና ኣብዚ ፖለቲካ። Somehow ከምቲ ንሳቶም ከም ድሌቶም ዋላ ኤርትራ ትድግፎም ዘላ ተጋሩ ዝዛረብዎ ዋላ እቶም ፋኖ ዝዛረብዎ ገለ ክትርኢ ከለካ ኣብ ልኡላውነት ናትና ክደፍሩ መዓት እዮም። ንሕና ግን ጥንቁቃት ኢና፣ which is good። ሓንቲ ካብቲ ብዙሓት ኢትዮጵያውያን ኣክቲቪስትስ፣ ፖለቲሽንስ ትፅቢት ዝገብሩሉ እንተሎ ንኣቢ ወይ እውን ስርዓት ናይ ኢትዮጵያ ናይ ኣቢ ብልፅግና ንክወድቕ ማዕረ እቲ ተቃውሞታትን ኩናትን ዝካየድ ዘሎ ዘይኮነ እቲ ዝዓበየ እጃም ክፃወት ዝኽእል ቁጠባ እዮም ዝብሉ ዘለዉ። ቁጠባ ዝፈጥሮ ዘሎ ፀቕጢ፣ ኢንፍሌሽን፣ ምንሃር ናይ ዋጋታት፣ ምትካብ ናይ ብር፣ ካልእ ሕፅረታት ናይ ወፃኢታት፣ ዕዳ እናዓበየ ዝኸይድ ዘሎ፣ ኩሎም እዚኣቶም ነቲ ቁጠባ እናኣኽበድዎ እንድሕር ከይዶም ፓብሊክ ዲስኦቢዲየንስ ወይ ከዓ እቲ ህዝቢ ምስ በርትዖ ተፈንጂሩ ወፂኡ ኣንፃር ኣቢ ንክኸይድ ይኽእል እዩ ዝብል፣ ብፍላይ በዓል ጀዋር 50 ፐርሰንት ናይቲ ለውጢ ከምፅኣልና ዝኽእል ቁጠባ እዮም ዝብሉ። ኦኬ፣ ኣብታ ቀድም ኣቢልካ ድማ እንታይ ትብል ፀኒሕካ? ዕዳ ናይቲ ሃገር ላዕሊ ከይዱ ኣሎ ኢልካ። ኣብ ቋንቋ ናይ ዕዳ ሓደ ነገር ኣሎ፣ መብዛሕትኡ ሰብ እውን የስተውዕለሉ እዩ። ሓደ ሰብ ባንኪ 500፣ ፍርቂ ሚልዮን ወይ ሚልዮን ዝእውደካ እንተኮይኑ you have a big problem። ባንኪ 50 ቢልዮን ዝእውደካ እንተኮይኑ ግን the bank has a big problem ዝበሃል ኣዘራርባ ኣሎ። እንታይ ማለት እዩ? ንሓደ ሰብ 200 ወይ 1000 እንተለቂሕካዮ ውለዳ ክትብሎ ትኽእል ኢኻ። 100,000 እንተለቂሕካዮ ኮይንካ ብናትና ዓቕሚ ማለት እዩ፣ ጥዕና ናቱ የገድሰካ እዩ። ከመይ ኣሎ ፀገም ከየጋጥሞ ትፈርህ ኢኻ። ምክንያቱ 100,000 እሞ ከዓ ኣብ ትካል ገይሩ ወይ ኢንቨስት ገይርዎ እንተሎ ኣብ መሬት ኣብ ኢዱ ዘይብሉ ተኮይኑ ክትሕግዞ እዩ ዘለካ፣ ግዴታ ኣለካ። ስለ ትፈትዎ ዶ ይኮነሲ ግድን ገለ ነገር ክረክብ ክኽእል ኣሎ። ምክንያቱ ንሱ እንድሕር መይቱ ኩለን ተን ገንዘብ ክትከስረን ኢኻ። ብካልእ ኣዘራርባ IMF፣ ወርልድ ባንክ፣ ቻይና፣ ራሽያ፣ ዩሮፕ፣ ኣሜሪካ፣ everybody wants ኣብይ ኣሕመድ ወይ እውን ኢትዮጵያ ክትዕወት ክትክእል ኣለዋ ወይ እውን ኣትሊስት ክትመውት የብላ። ምክንያቱ ንሳቶም ተወዲቖም ሃገር ተወዲቓ ዓቢ ክሳራ ከጋጥሞም ስለ ዝኾነ ሶም። ስለዚ ለንቀነ ጥራይሲ ሄር ካት ብዝብል ቋንቋ ከባቢ 20 ፐርሰንት ክሳብ 25 ፐርሰንት ናይቲ ዕዳ ምሕረት ገይሮምሉ ኣለዉ። እንታይ ማለት እዩ እዚ? ክኸፍሎ ስለ ዘይክእል ካብ ኩሉ ንኸስር ገለ ነገር ንግደፈሉ ተባሂሉ ኣሎ። ስለዚ እዚ መበል ካልኣይ ግዜ ሳልሳይ ግዜ ዝኸይድ ዘሎ ኣብቲ ትሕቲ ናይ G20 ፍሬምወርክ ብምባል እንታይ ክብለካ ደልየ፣ ቻይና they won't help him። ምክንያቱ እንተወዲቑ እታ ሃገር ተወዲቓ ክሳራ ኣለዎ፣ ዓቢ ክሳራ። ኣሜሪካ ኤግዛክትሊ ከምኡ ዓይነት ረብሓ ኣለዎ፣ ኣትሊስት IMF ከምኡ፣ ወርልድ ባንክ። ስለዚ ምናልባት ኣቢ ነዚ ማኒፑሌት ክገብሮ ኣይክእልን። ምክንያቱ what options do they have? ሓደ ነታ ኢትዮጵያ ብዘይካይ ክትፍንጀር ከም ትኽእል እናበለ ይፃወት ዘሎ እቲ ገይም ናቱ። ካልኣይ ድማ ሞር ዕዳ ይወስድ ኣሎ፣ ክድሕን እንድሕር ኮይነ ሓግዙኒ፣ ተዘየለ ክመውት እየ ዝዓይነቱ። ብከምዚ መንገዲ ክሕነቕ እየ እናበለ ሃቡኒ ይብል ኣሎ። ንሳቶም ካብ ኣማራፂ ሲኖም ድዮም ገለ ይሕግዝዎ ኣለዉ በቲ ገለ። እዚ ኩነታት እዚ እቲ ዕዳስ ከቢድ እዩ እናበልና ግን ንኣቢ መናውሒ ስልጣኑን ምናልባት እውን ዕድል ገይሩ ካብቲ ኩነታቱ ንክወፅእ ይሕግዝዎ ኣለዉ ኮይኑ ክስማዕ ኣይክእልን። ብከምዚ መንገዲ ኸ ኤርትራ እንታይ ኣማራፂ ኣለዋ? ነዚኦም ካልኦት ኢንስቲትዩሽንስ ከተእምነሉ ትኽእል? ንሶም ክሳብ ዝደገፍዎ ካብ ስልጣን ክቕፅል እዩ። How do you see this thing? ነቲ ኩነታት ናይ ኢትዮጵያ ስርዓት ናይ ብልፅግናን ኣብን ድማ ብኸመይ ክፀልዎ እዩ ትብል? ወታ ናይ መጨረሽታ ናይ ኤርትራ ናብ ብዛዕባኡ ትገብሮ ነገር ዋላ ሓንቲ የብላን። የለን። የለን። እዚኣ ንፅርቲ ክትከውን ንዩናይትድ፣ ንIMF፣ ንወርልድ ባንክ ከይድና፣ ንቻይና ከይድና ዕዳ ይተሃቦ ንዓና ድምልከተና ነገር ስለ ዘይኮነ ዋላ ሓንቲ ግዜና ከማን ኣይነጥፍኣሉን ኢና ብናተይ ርድኢት እየ ዝብለካ። እቲ ዘምፀኻዮ ነጥቢ ኢትዮጵያ ኢንሶልቨንት ንኸይትኸውን ሲ ክስታይ ክገብሩ እዮም፣ ዝኾነ ይኹን ነገር ክገብሩ እዮም ዝብልካዮ ምስታ መጀመርያ ኣንተ ወይ ደምፃኻያ ሕቶ ነይራ፣ ምስኣ ትተሓሓዝ እያ። ኢትዮጵያ ኩርኩር ናይቲ ሃገር እያ። ኩርኩር ከዓ እንድሕር ደየስራሕካ ኮይኑ ትገድፎ ኢኻ። ሕጂ እቲ ዕዳ ኢትዮጵያ ትዕደዮ ደላ፣ ኣብይ ኣይኮነን። ኣብይ ከፈራርሕ ይኽእል እዩ፣ ግን ንሳቶም ፈልጥዎ እዮም፣ ሓደሽቲ ኣይኮነን ነቲ ናይ ዓለም ፖለቲካ። እዚ ንፁር እዩ፣ ንኩሉ ንፁር እዩ። ካልእ ኢትዮጵያ ግዳይ እያ። ልክዕ ከምዚ ዩክሬን ኣብ 2014 15 ውግእ ክገብር ከሎ እዚ ሚርሻይመር፣ ዩክሬን ትኣትዎ ዘላ ኩነታት እንድሕር ሕጂ ንኣሜሪካ ሰሚዖም ገይሮም ፅባሕ ንግሆ እቲ ዓዶም ኢንሶልቨንት ክትከውን እያ፣ ኣይትብላዕ ኣይትስተ ክትከውን እያ ኢልዎ። ሕጂ ኣብዚ ግዜ እዚ ዩክሬን ኦዴሳ ተታሒዙ ዳርጋ ክስታይ የብሉን ማለት እዩ፣ ተስፋ የብሉን ማለት እዩ። እቲ ኣክሰስ ነቲ ናይ ብላክ ሲ ናቶም ይውሰድ፣ ይጠፍእ ማለት እዩ። ሕጂ ከምዚ ዝስማዕ ዘሎ ዘለንስኪ መፂኡ ንኣሜሪካ ንትራምፕ እዚ ቶማሃውክ ሚሳይልስ ሃብኒ ክብል ከሎ ቤሲክሊ እቲ ዘለካ ዕድል ሕጂ ውሰደሉ፣ እንተዘይኮይኑ ኣብ ሽግር ክትኣቱ እያ፣ ንሕና ዋላ ሓንቲ ክንገብሮ ንኽእል ነገር የለን ክብል ከሎ፣ ሕጂ ኣብዚ ግዜ እዚ ዩክሬን ዓቢ ሃብታም ሃገር እዩ። ኣይተረድኦን ዘለንስኪ እቲ ዝገብሮ ዝነበረ ውግእ ንዩክሬን ኣይኮነን ዝገብሮ ነይሩ፣ ናይ ምዕራባውያን ኣጀንዳ እዩ ዝሳሲ ነይሩ። ሕጂ እቲ ናይ ምዕራባውያን ኣጀንዳ ራሻ ኢኮኖሚክሊ ክትወድቕ እያ፣ ራሻ ከምዚ ክትሰዓር እያ ገለ እንዳበሉ ዝኾነ ዘይከውን ነገራት እንዳጋነኑ ብወርሒ፣ ብክልተ ወርሒ፣ ብሽዱሽተ ወርሒ ራሻ ኢዳ ክትህብ እያ ዝብል ኣተሓሳስባ ነይርዎ። እቲ ነገር ግን ራሻ እቲ ናታ ኢኮኖሚ ፅቡቕ ኣሎ፣ እቲ ናታ ርክክባት ምስ ሙሉእ ዓለም ፅቡቕ ኣሎ ጥራይ ዘይኮነ እቲ ዩክሬን ኣይብላዕ ኣይስተይ ኮይኑ። ሕጂ እንታይ ይብልዎ ኣሎ ትራምፕ? ተቐበሎ፣ ኣይግድሾምን እዩ ናይ ዩክሬን። ንሱ ሚስካልኩሌት ገይሩ ወይ ከዓ ብጌጋ ተረዲእዎ ነቲ ርድኢት፣ ንሳቶም ንዘለኣለም ኣጆኻ ኣጆኻ ዝብልዎ መሲልዎም። ሕጂ ግን እቲ ዓዱ ኣብ ሕማቕ ኩነታት እንዳሃለወት እንዳወደቐት ትኸይድ ኣላ። ናይ ኢትዮጵያ ኩነታት ከዓ ካብዚ ዝፍለይ ኣይኮነን። ኣብ ሓደ ግዜ ኢትዮጵያ ኢንሶልቨንት ኣብ ትኾነሉ ናይ ኢትዮጵያ ናይ ኩሉ ሰራሕተኛ መምሃራን ሕጂ ወፂኦም ዴሞንስትሬት ክገብር ይበሃል ኣሎ። ኢትዮጵያ ሕጂ ናይ ኩሉ ሰራሕተኛ ናይ ዶክተራት በሎ ናይ ገለ በሎ እዚ ኩሉ ሽግር መፂኦም ዘሎ ኢትዮጵያ እንታይ ከም ምዃኑ ትፈልጥ። USAID ደካይዶ ነይሩ፣ ነዞም ኩሎም ዶክተራት USAID ዝኸፍሎ ነይሩ ናይ ኢትዮጵያ። ሕጂ እቲ USAID ተዓፅዩ። ሕጂ እቲ ዋላ ኣብ ኬንያ መፂዎም ዘሎ ሽግር እቲ ዝረኽብዎ ዝነበሩ ሓገዝ ክረኽብዎ ኣይክእሉን እዮም። ቻይና ይኹን ራሻ ይኹን ኣሜሪካ ይኹን ንኢትዮጵያ ናይ ኩሉ ሰራሕተኛ ደሞዝ ክኸፍሉ ኣይክእሉን እዮም። ናይ ኩሉ ሰራሕተኛ ሰርቪስስ ፕሮቫይድ ንምግባር ንዘለኣለም ክህብዎ ኣይክእሉን እዮም። መጀመርያ ግዜ እየ ኣነ ንቁሩብ ግዜ ፓሲፋይ ክገብርዎ ክእሉ ወይ ከዓ ክዕንግልዎ ክእሉ፣ ንነዊሕ ግዜ ግን ሰኢሎም ክስታይ ኣይገብርዎን እዮም። ግን እቲ ኩነታት እቲ ትራጀክቶሪ ናይ ኢትዮጵያ ወይ ከዓ እቲ ኢትዮጵያ ትኸዶ ዘሎ ኣካይዳ ኣብ ዝኸፍአ ደረጃ በፂሑ ትወድቀሉ ደረጃ እዩ ዝመፅእ ዘሎ። ስለዚ ክልቅሑ ይኽእሉ እዮም፣ እቲ ልቓሕ ግን ናብ ሃገር እዩ ዝተርፍ። ንሳቶም ግን እቲ ዕላምኦም ነቲ ልቓሕ ተጠቒሞም ፅባሕ ንግሆ ከመይ ገይሮም ኣክሰስ ንኢትዮጵያ ይረኽቡ። ናይ ቻይና ኣብ ናይ ኢትዮጵያ ኢንትረስት ሕጂ ዝመፀ ኣይኮነን፣ ዝፀንሐ እዩ። እቲ ዝፀንሐ ከዓ እቲ ናይ ቤልት ሮድ ኢኒሽቲቭ ንዕኡ ስለ ዝኣተወቶ ኢትዮጵያ፣ ንኢትዮጵያ ከም ኣገዳሲ ሃገር ይርእይዋ ስለ ዝነበሩ ኣብቲ ናይ መንሽሙ እዚ ናይ ብሪክስ ስለ ዝኣተወት፣ እዚታት ሕጂ ናይ ብሪክስ ናይ ኢትዮጵያ ውድቀት ማለት ነቲ ናይ ብሪክስ ኣጀንዳ ይሃስዮ እዩ። ሕጂ ስለ ዝሃስዮ እቲ ውድቀት ከዓ ኣሜሪካ እቲ ዝኾነ ይኹን ነገር ቻይና ዘይትዕወተሉ ኩነታት ኣሜሪካ ይሰርሓሉ እዩ፣ ዋላ ናይ ኢትዮጵያ ውድቀት ይኹን። ስለዚ ንኢትዮጵያ ኣብዚ ግዜ እዚ ጠጠው ክትብል ትደልያ ቻይና፣ ኦፍ ኮርስ እቲ ናታ ኣጀንዳ ክሰርሕ ስለ ትደልዮ። ኢትዮጵያ ግን ጠጠው ክትብል ትኽእል ድያ ብናይ ቻይና ሓገዝ? እሱ እቲ ዋና ነገር ወይ ካልኦት ዝህብዋ ሓገዝን ብዙሕ ሳስቴን ክገብር ኣይክእልን እዩ። ምክንያቱ ሴኪሪቲ የለን፣ እቲ ፕሮዳክቲቪቲ የለን ኣብቲ ዓዲ። ከምቲ ዓንተቦይ ዝብሎ ዝነበርኩ ኢትዮጵያ ከም ድሌታ ክትንግድ ክትሸይጥ ኣይትኽእልን እያ ነቲ ዓዲ እንድሕር ዘይትቆፃፀሮ ኮይና። ስለዚ እቲ ናቶም ገንዘብ ናይ ክሳራ ገንዘብ እዩ ዝኸውን። ስለዚ ብዙሕ ክሳይ ዝገብር ነገር ከድምዕ ዝኽእል ኮይኑስ ኣይስምዓንን። ከድሕንዎ ኣይክእሉን እዮም ንኢትዮጵያ። እንታይ ድዩ እቲ ቀንዲ ዘተሓሳስብ? ብቁጠባ ንክወድቕ ክከላኸልሉ ስለ ዝኽእሉ ወይ ግዜ ክወስድ ስለ ዝኽእል በቲ ካልእ ኣክቲቭ መንገዲ ክወድቀሉ ዝኽእል እናሃለዎ ከሎ ሓደ ሓደ ግዜ ሲ ጸላኢኻ ወድቕ እንተሎሲ ታኮ ኣይኮንካን ትገብረሉ። እንተኽኢልካ ተዳፍኦ ኢኻ ክሓልፈልካ። ሕጂ ኣብይ ኣሕመድ ኣብ ፋኖ ዝገብሮ ዘሎ ኲናት ኤርትራ ሲርየስሊ ማለት ከም ናተይ ድሌት መንግስቲ ኤርትራ ክምልሶ ኣይኮነን፣ ግን ከም ናትና ድሌት this is a very ኣገዳሲ መድረኽ ስለ ዝኾነ ምስ ፋኖ ብቐረባ ምስራሕ። ምኽንያቱ ንሱ ኣንጻርና ነቶም ዓፋር ንምዕጣቕ፣ ኣንጻርና ካልኦት ወታደራውያን ሓይልታት ኣዕጢቑ ናብ ዶብና ገጹ ንከጸግዕ ከይሓፈረ ኩሉ ዓይነት ንኽገብር ይፍትን ጥራይ ዘይኮነስ ብወግዒ ኢምብሬስ ይገብሮ ኣሎ፣ ይሰርሓሉ ኣሎ። ከምኡ ድማ ንልኡላውነት ናይ ኤርትራ ክደፍር ከም ዝደሊ፣ ንኤርትራ ዝሃብክዎ ኣፍልጦ እውን ክስሕብ እየ። ኩሉ እዚ ዝብሎ ዘሎስ ናብ ኤርትራ ክወርር ከም ዝደሊ ብዙሕ ኢንተንሽንስ ባዕሉ እቲ ፕራይም ሚኒስተር ድማ ኤርትራ ወይ እውን ወደባት ናይ ኤርትራ ቅድሚ 32 ዓመት ናትና እዩ ነይሩ። ብጌጋ እዩ ተፈፂሙ፣ እሱ ብጌጋ ከይዱ ፅባሕ ድማ ክእረም ዝኽእል እዩ። እዚ ኩሉ ሲ ሓደ ቅሉዕ ዝኾነ ወራር ናብ ኤርትራ እዩ። ኤርትራ ድማ ምኽንያት ኣለዋ። ሓደ ሓደ ሓይሊ ንግሆን ምሸትን ክጎብጠካ ክሃርመካ ዝብል ተሎ ኤርትራ ሰልፍ ዲፈንስ ክትገብር ነብሳ ንክትከላኸል ክሳብ ብረት ዝትኩሰላ ኣርበጂ ዝትኩስ ወይ ድሮናቱ ነፈርቱ ክሳብ ሰድድ ንፅባይ የለን። ካልእ ኣዘራርባ ሌጂቲሜት ዝኾነ ሰልፍ ዲፈንስ ሜካኒዝም ክትጥቀም ትኽእል እያ። እዚ ከዓ ቀጥታ ከያተኻ ነቲ ናይ ፋኖ ኩነታት ክትደፍኣሉ ኤርትራ ምኽንያት የብላን ድያ? ከምኡ እውን ነቲ ካልእ ኩነታት ዘሎ ንሸነ ድዩ ገለ ቅድሚ ሕጂ ትገብሮ ነይራ እያ። ምኽንያቱ ጸላኢኻ ከጥፍኣካ ዝፍትን እንተሎ እሞ ኸዓ ፓብሊክሊ ኸዓ ዝዛረብ እንተኾይኑ ከጥፍኣካ ምዃኑ ንኤርትራ ብዙሕ ነገር ንክትገብር ዕድል ኣይከፍተላን ድዩ? ክንዲ ምንታይ ከ ኤክስፕሎይት ትገብረላ ነቲ ዘሎ ኩነታት ኢልካ ትግምት ንስኻ? I think ክስታይ እንድዩ ተነቃፊ እንድዩ እቲ ኣርእስቲ። ኣነ ባዕለይ እንድሕር ክወስዶ ኮይነ ነቲ ነገር ባዕለይ እንድሕር ናተይ ርድኢት እንድሕር ክህብ ኮይነ ካብ ኣፍልጦ ዘይኮነሲ ካብ ግምት፣ መንግስቲ ኤርትራ ሲ ኩሉ ግዜ ምስቶም ዝተፈላለዩ ኣካላት ናይ ኢትዮጵያ ነዊሕ ግዜ ሰሪሓ እያ። ሓድሽ ኣይኮነን ንዓኣ። እዚ ርዱእ እዩ። ኣብ ኢትዮጵያ ዘለዉ ኣካላት ሕጂ ብፍላይ እዞም ኣብ ኣምሓራ ዘለዉ ኣካል ናይ ኤርትራ ምስ ኤርትራ ርክብ ምግባር ብጣዕሚ እዩ ዘድልዮም። ኣብ 2018 ኤርትራ ምስ ኢትዮጵያ ሰላም ኣብ ዝገበረትሉ እዋን ፕረዚደንት ኢሳያስ ኣብ ሓደ ቦታ ከይዱ ባዕሉ ኣብ ጎንደር ከይዱ። ሕጂ ትዝክርዎ እንድሕር ኮይኑ ኣባይ ፀሃየ ወፂኡ ዝዛረብ ነይሩ። ትግራይ እኳ ትቐርቦም ነይራ፣ ንምንታይ ንዓና ረጊፆምና ከይዱ ገለ ኢሉ ዝዛረብ ነይሩ። ንኣምሓራ ከይዱ። ሕጂ እቲ ኣምሓራ ናይ ኤርትራ ሓይሊ እንታይ ከም ምዃኑ፣ ክብደት ናይ ኤርትራ፣ ርክብ ምስ ኤርትራ እንታይ ከም ምዃኑ ኣፀቢቖም እዮም ዝፈልጥዎ። ሕጂ ይፈልጥዎ ጥራይ ዘይኮነ ይሰርሑሉ እዮም ባዕላቶም። ሕጂ ምስ ኤርትራ ዘድልዮም፣ ካብ ኤርትራ ዘድልዮም ሓገዝ መንግስቲ ኤርትራ ይኸልኦም እዩ ኢለ ኣነ ኣይኣምንን እየ። ስትራቴጂክ ፍልጠት ምግባር ይኹን፣ ምምሃር ይኹን፣ ወታደራት ምስልጣን ይኹን፣ ዝኾነ ይኹን ነገር ሲ ተሓቲቶሞ ሲ መንግስቲ ኤርትራ ኣብዚ ግዜ እዚ ዓይኒ ክሓሲ ኣይክእልን እዩ ኢለ ዝግምት። ሕጂ እዚ ግን ናተይ ርድኢት እዩ። So ከምኡ ጌርካ ተወሲድካዮ ሲ በዚ ከምዚ ዓይነት ኣተሓሳስባ እንድሕር ክትወስዶ ክኢልካ፣ ነቲ ነገር ሲ ከም ርዱእ ጌርካ ምውሳድ ጥራይ። ኤርትራ ሲ ናይ ስትራቴጂካዊ፣ ናይ ሚሊታሪ፣ ናይ ኣድሚኒስትሬቲቭ ምሕደራ ናይቲ ከባቢ፣ ነቲ ሓደ ቦታ እንድሕር ሒዝካዮ ሲ ከመይ ጌርካ ክሳይ ትገብር፣ እቲ ዘሎ ታክቲክስ ይኹን ዝኾነ ይኹን ዓይነት ታክቲክስ እንታይ ከም ምዃኑ ንክምህሩ ድልወት ክህልዎም ኣለዎም፣ ድልየት ክህልዎም ኣለዎ። ድልየት እውን እንድሕር ኣሎ ክሰርሑሉ እዮም ማለት እዩ። ስለዚ ሲ ከምዚ ጌርካ ተተረዲእካዮ ብቐሊሉ እቲ ኩነታት ኣበይ ከም ዘሎ ክስታይ ትገብር። ስለዚ ኤርትራ ምሳኻ ኣለኻ፣ ፅምዶ ወስኸላ። እዚኣ ትሪኣ ዘለኻ እታ ፅምዶ ትበሃል፣ እታ ቃል በይና ክትሪኣ ከለኻ ቀላል እያ ትመስል። ኣብ ካርታ ክትሪኦ ከለኻ እቲ ፅምዶ ግን it makes a lot of sense። ካልኣይ ድማ ወላ እውን እቲ መንግስቲ ከም ስትራተጂ ናቱ ምስ ኣራት ኪሎ ምስ ዓባይ ኢትዮጵያ ዝነበሮ ኣተሓሳስባ ብኸመይ መንገዲ ዝትክኦ ዘሎ ይመስል እንድሕር ኢልና እውን፣ እታ ዓባይ ኢትዮጵያ ዋላ ብኣፎም ክዛረቡ ኣይክእሉን እዮም። ኣብ ባይታ ግን ንዓና ብቐረባ ክራኸቡ ዝኽእሉ ምሳና ካብታ ኢትዮጵያ ትበሃል in the long term ማለት እዩ። ከም ኢትዮጵያ ኮይኖም ድዮም ዋላ ፋሕፋሕ ኢሎም it doesn't matter፣ ናትና ስራሕ ኣይኮነን፣ ባዕሎም እዮም ክገብርዎ ዝኽእሉ። እሱ ግን ኣምሓራ፣ ትግራይ፣ ዓፋር፣ these are the three states directly ምሳና ኮኔክሽን ክህልዎም ዝኽእል or ብቐረባ ምሳና ርክብ ክህልዎም ዝኽእል። The rest of the Ethiopia is like the rest of the Africa እዩ ንዓና ምስ ካልእ ክትርኢ ከለኻ። ስለዚ እቲ ፅምዶ ከበግስዎ ከሎ መጀመርያ ናይ ነዊሕ ስትራተጂ ምዃኑ በዚ ኢኻ ትርኢ፣ because it's a very calculated move። ዋላ እውን ብዓይኒ ውግእ ናይ ኣቢ ክርእይዎ ከለዉ፣ ኣቢ በጃኻ ንኽዋጋእ ዕድል ሃበኒ ዝብል ዘሎ፣ ንሳቶም ድማ no, no way፣ ምሳና ንኽትዋጋእ ዕድል ኣይንህበካን ኢና፣ even እንተደሊኻዮ ዝዓይነቱ እዩ። ዓፋር እንድሕር ሒዝካ፣ ትግራይ already sealed ኮይና ኣላ። ዓፋር almost kind of ሓያል ወላ እውን ምቹእ ናይ ኩናት ቦታ ኣይኮነን፣ ግን እቲ ብወገን ዓፋር መንግስቲ ኤርትራ ክሕዞ ዝኽእል ምስቲ ናይ ኩናት ተመክሮ ዘሎ ዓቕሚ ናይ ሰራዊት ናይ ኤርትራ ኣብ ግምት ኢቲኻ፣ ኩሉ ነገር ኣብ ግምት ኢቲኻ፣ ከምኡ ድማ እዚ ሕጂ ፋኖ ሒዝዎ ዘሎ ኩነታት ኣካይዳ ናቱ፣ ፋኖ ብመሰረቱ ናይ ኤርትራ፣ ብደገፍ ናይ ኤርትራ ዝቆመ ሓይሊ ምዃኑ ባዕሉ ኣወል ስዒድ ኣብዚ ቀረባ ነጊርዎም ነይሩ። ምክንያቱ ኣብይ ኣሕመድ ተንበርኪኹ ለሚኑ ፋኖ ዝበሃሉ 10,000 ኣሰልጥነለይ ኢሉ ኣሰልጢንዎም። ስለዚ ኤርትራ ድማ ክገብሩ ከለዉ there was a strategy already። ዋላ እቲ ሸነ ዝበሃል ዘለውን መሰረታዊ ምስ ኤርትራ ርክብ ዘለዎ እዩ ነይርዎ እዩ። ምናልባት በታቲኽዎ ነይሩ ክኸውን ይኽእል እዩ። ሪኣክቲቬት ንክትገብሮ ቀሊል ከም ዝኾነ ጀነራል maybe ኤርትራ ስትራተጂ ኣብቲ ዓባይ ኢትዮጵያ ብገልፂ እንተዘይገበሮ ኢንዳይሬክትሊ፣ ንስኻ እውን ኣብ ዝሓለፈ ሓንቲ ኣገዳሲ ፅሕፍቲ ጌርካ ነርካ። ኢትዮጵያ ዝበሃል ዓባይ ከም ስትራተጂ ኤርትራ ዳግመ ግምት ክትገብረሉ ኣለካ ምስ በልካ ኢሎም መሊሶም ነይሮም ይዝከረኒ። እዞም ምስቲ ፅምዶ ኣተሓሒዝካ ክትሪኦ ከለኻ maybe ብግልፂ ክዛረበሉ ዘይደለየ መንግስቲ ኤርትራ ስትራተጂ ናቱ ኣብታ ኢትዮጵያ ዝቐየረ ኣይመስልን። ንሕና ክልቴና ወከልቲ ናይ መንግስቲ ይኮናን፣ so we can talk about this and sometimes we have to be also provocative። ምክንያቱ ንሳቶም ጥራይ ኣይኮኑን ዕንደራ ክዛረቡ፣ sometimes we have to push ክንገብር ኣለና። ኤርትራውያን ኣዚና ጥንቁቓት ኢና ኣብዚ ፖለቲካ። Somehow ከምቲ ንሳቶም ከም ድሌቶም ዋላ ኤርትራ ትድግፎም ዘላ ተጋሩ ዝዛረብዎ ዋላ እቶም ፋኖ ዝዛረብዎ ገለ ክትርኢ ከለኻ ኣብ ልኡላውነት ናትና ክደፍሩ መዓት እዮም። ንሕና ግን ጥንቁቓት ኢና፣ which is good, but what do you think? ኩሉ እቲ ዝበሃል ኢልካዮ እንዲኻ። እቲ ንዓ እንድሕር ክውስኸላ ኮይነ ባፈር ኢኻ ትብል ዘለኻ። ሕጂ እቲ ናይ ፅምዶ ከዓ ምስኡ ትዛረብ ኣለኻ። ሕጂ ፅምዶ ማለት ኢንጌጅመንት ማለት እዩ። ኢንጌጅመንት ምስ ህዝቢ፣ ምስ ሓደ ሪጅን ምሳኻ ክመስል ዝኽእል። ናይ ሱዳን ኤግዛምፕል ሓደ ዓብዪ ኤግዛምፕል እዩ። ኣብ 98 ስጋብ 2000፣ ብድሕሪኡ እውን እቲ ናይ በሽር ኣድሚኒስትሬሽን ኣንፃርና ዝሰርሖ ዝነበረ ምስ ወያነ ኮይኑ ቀሊል ስራሕ ኣይኮነን። ማዕረ ብኡ ኣክሰስ ሂብዎም ክንደይ ነገር ዲስትራክሽን ገይሮም እዮም። ኣብ በዓል ተሰነይ እቲ ናይ ኮተን ፋክተሪ በሎ ደይ መደይ ኢሎም ክሳይ ዝገበርዎ። ሕጂ እቲ ፅምዶ ኣብቲ ግዜ እቲ ሱዳን ዝወሰደቶ፣ ኤርትራ ኣብ ኢስተርን ሱዳን ዝነበራ ርክብ ተጠቒማ ነቲ ኢስተርን ሱዳን ብምሉኦም እቲ ፎርስስ፣ ኢስተርን ሱዳን ክትብል ከለካ ካብ ፖርት ሱዳን ስጋብ ገዳርፍ ዘሎ ማለት እዩ። ኤርያ ብምሉኡ እቲ ምስ ኤርትራ ዝዳወብ ኤርያ እዩ። እዚኣቶም ትድግፎም ጥራይ ዘይኮነሲ ንኤርትራስ ከም ክስታይ እዮም ዝርእይዋ፣ ከም ናቶም እዮም ዝርእይዋ። ዳሕራይ ከዓ በዚ ናይ ቤጃ እቲ ሂስቶሪካል ኮኔክሽን 4500 ዓመታት ዘለዎ ታሪክ ስለዝኮነ እቲ ርክብ ናይ ኤርትራን ናይ ህዝቢ ሱዳንን ኣብኡ እዩ ብሓንሳብ። ግን እቲ ፖለቲካ ናይ በሽር ብዙሕ ሽግር ኣምፅእ ነይሩ። ግን መንግስቲ ኤርትራ ፅምዶ ገይሩ ጥራይ ዘይኮነ ኣብ 2006 እቲ ናይ ኢስተርን ሱዳን ኣግሪመንት ኣብ ኣስመራ 2004 ድዩ 2004 ይመስለኒ፣ ናይ ኢስተርን ሱዳን ምስቲ መንግስቲ ስምምዕ ገይሩ ማለት እዩ። ኣብ ኣስመራ መፂኦም እታ ኣስመራ ኣግሪመንት ሳይን ተገይራ ኣብቲ ኣስመራ ፓላስ። ሕጂ እዚ ነቶም ኢስተርን ሱዳን ካብ ገዳርፍ ዘሎ መደኒ፣ ሓሳሒሳ፣ ከሰላ ስጋብ ፖርት ሱዳን ዘሎ ብሙሉእ ኤርያ ዘሎ ህዝቢ ምስ ኤርትራ ዘለዎ ጥምረት ንዓና ባፈር እዩ። ብኡ ዋላ ሓንቲ ነገር ክመፀና ከም ዘይክእል እዩ ተሰሪሑ፣ ምክንያቱ ርክብ ስለ ዘለና። እዚ ሓንቲ ወይ ናይ ጎንደር ፕሬዚደንት ኢሳያስ ዝብለካ ዝነበርኩ ናይ ሕጂ ናይ ትግራይ ተፈጢሩ ዘሎ፣ ማንም ኤርትራዊ ከምዚ ዝበልካዮ ውፅእ ኢሉ ህርድግ ኢሉ ብዛዕባ TPLF ዝገበሮ እምበር እቲ ህዝብስ ኣንፃርና ኣይሰርሕን እዩ ድብል፣ ኣንፃር እቲ ህዝብስ ኣይንሰርሕን ኢና ድብል ናይ መንግስቲ ኣካል የለን ኣብ ኤርትራ። ኩሉ ህዝቢ ትግራይ እኮ ውፁዕ ህዝቢ እዩ፣ ዋላ ሓንቲ ዝገበረና ሕማቕ ነገር የለን። እቲ ዝነበረ ምሕደራ እዩ ኣብ ከምኡ ዓይነት ሽግር እትይዎ ድብል ሰንቲመንት ወይ ኣተሓሳስባ እዩ ዘሎ ኣብ ኤርትራ። ንዕኡ ስለ ዝኾነ ምስቲ ህዝቢ ምስራሕ ከዓ ኣዝዩ ኣገዳሲ እዩ። እዚ ንዓና ሓደ ዓብዪ ስትራቴጂክ ኣድቫንቴጅ እዩ። እቲ ፅምዶ ምግባር ማለት እቲ ኢንጌጅ ምግባር ምስቲ ህዝቢ። ኢንጌጅመንት እንታይ ማለት እዩ? እቲ ናትካ ስትራቴጂክ ኦብጀክቲቭስ፣ እቲ ናትካ ስትራቴጂክ ኣረኣእያ፣ እቲ ናትካ ስትራቴጂክ ኣካይዳ ምስዞም ሰባት እዚኣቶም ክትከይድ ከለኻ፣ ምስዞም ሰባት እዚኣቶም ክትሰርሕ ከለኻ እንታይ ኢምፕሊኬሽንስ ኣለዎ ወይ እንታይ እንተታት ኣለዎ፣ እንታይ ክመፅእ ይኽእል? እዚ ካብ መጠን ንላዕሊ ኣገዳሲ እዩ። ኣገዳሲ እዩ። ንምንታይ? ፅባሕ ንጎ ናይ ኢኮኖሚ ሕቶ ኣሎ። ንትግራይ ብዙሕ ንዓና ህዝቢ ስለ ዘለዎ ኣብኡ ሰላም እንድሕር ዘይብሎም ንዓና ሰላም ኣይክገብሩናን እዮም። እቲ ናትና ኢኮኖሚክ ቫያቢሊቲ ሽግር ክመፀና ይኽእል እዩ። ጎረቤትካ ጠምዩ፣ ጎረቤትካ ኣብ ሓዊ ሃልሃል እንዳበለ ከሎ ንስኻ ደቂስካ ክትነብር ኣይትኽእልን ኢኻ። ስለዚ ንህዝቢ ትግራይ ምርግግኡ፣ ኣብ ናይ ቢዝነስ ዓለም ምእታው፣ ኣብቲ ናይ ማኑፋክቸሪንግ ቤዝ ክመፅእ ከሎ ነቲ ናቱ ሂውማን ሪሶርስ ንምጥቃም ኣብ ህዝቢ ኢትዮጵያ፣ ኣብ ኣምሓራ እውን ከምኡ ምግባር፣ ንህዝብና ከምኡ ዓይነት ኣተሓሳስባ ሒዙ፣ ካልኣይ ንሴኪሪቲ ስግኣት ንኸይኮንና፣ ነቲ ናቶም ሴኪሪቲ ኩነታት ምርግጋእ፣ ነቲ ህዝቢ ክስታይ ምግባር፣ እዚ ኩሉ ንዓና ናይ ሴኪሪቲ ኣድቫንቴጅ፣ ናይ ኢኮኖሚክ ኣድቫንቴጅ፣ ናይ ፓብሊክ ሪሌሽንስ ኣድቫንቴጅ፣ ናይ ዲፕሎማቲክ ኣድቫንቴጅ ስለ ዝኾነ ክግበር ዘለዎ ነገር እዩ። ህዝብና ግን እቲ ፅምዶ ከም ናይ ፖለቲካ ፅምዶ ገይሩ ጥራይ ክወስዶ የብሉን። እቲ ኢንጌጅመንት ናቱ ኢኮኖሚክ ኢምፕሊኬሽንስ ኣለዎ፣ ትሬድ ኣሎ፣ ኮሚኒኬሽን ኣሎ። ክንዛረብ ክንክእል ኣለና። እቲ ንሕና ንገብሮ ኮሚኒኬት ንገብሮ ኩሉ ግዜ ብስግኣታት ጥራይ ኢና ንገብሮ። ንሕና ምስ ህዝቢ ትግራይ ክንዛረብ ከለና እቲ ናይ ኤርትራ ኢንፍሉወንስ ቀሊል ኣይኮነን ኣብዚ ግዜ እዚ። ማሲቭ፣ ዓብዪ እዩ፣ ካብ መጠን ንላዕሊ ኣብ ሱዳን በሎ ኣብ ሙሉእ ኢትዮጵያ። ሕጂ ንዕኡ ተጠቒምና ከመይ ጌርና ኢና ትራንዚሽን ንገብር፣ ኣብ ኢኮኖሚ ይኹን ኣብ ማኑፋክቸሪንግ ይኹን ኣብ ቱሪዝም ይኹን ኣብ ዝተፈላለየ መዳያት ከመይ ጌርና ኢና ንዕኡ ንጥቀመሉ? ሕጂ እቲ ሴኪሪቲ ኣስፔክት ኦፍ ኢት፣ እቲ ናይ ሴኪሪቲ ጉዳይ መንግስቲ ኤርትራ ብደንቢ ገይሩ ሒዝዎ ጥራይ ዘይኮነሲ ሰሪዕዎ። እቲ ፅምዶ ዝብለካ ዘሎ ሕጂ ዝመፀ ነገር ኣይኮነን፣ ዝፀንሐ እዩ። ዝፀንሐ ግን ምስ ህዝቢ ትግራይ ዝነበረ ምግጫው ግዜ ወሲዱ ስለ ዝነበረ ሕጂ ይጋዋሕ ኣሎ ማለት እዩ። ከምኡ ዓይነት ሰንቲመንት ምስ ኣምሓራ ኣይነበረን። ህዝቢ ኣምሓራ ምስ ኤርትራ ከም ዝበልኩ ናይ ብሓቂ ድሌት ነይርዎ። ንኤርትራ ሒዙ ጥራይ ከዓ እቲ ናቱ ህላውነት ሴኪሪታይዝ ክገብር ዝኽእል። ስለዚ እቲ ምስኦም ርክብ ምግባር እቲ ናቱ ኢኮኖሚክ ኣድቫንቴጅ፣ ሴኪሪቲ ኣድቫንቴጅ፣ ከምቲ ዝበልና ናይ ባፈር እንታይ ዝበሃል ምፍጣር፣ ሕጂ ኦልሬዲ እቲ ውፅኢት ገይሩ እቲ ናይ ባፈር ሲ እቲ ኣብይ ብፍፁም ንኤርትራ ክመፅእ ኣብ ዘይክእለሉ ደረጃ በፂሑ። ምስ ኤርትራ ሲ ዋላ ሓንቲ ውግእ ክገብር ኣይክእልን እዩ። ሪኢኹሞ ኣብ መንሽሙ ኣብ ሱዳን ዩናይትድ ዓረብ ኤሚሬትስ ድሮን ገይሩ ሃሪሙና ኢሉ ዩናይትድ ዓረብ ኤሚሬትስ ክኸስስ ከሎ፣ ኣይ ሚን ሱዳን ንዩናይትድ ዓረብ ኤሚሬትስ ክኸስስ ከሎ፣ ሕጂ ኣብቲ ግዜ እቲ ዝነበረ ናይ ናቶም ኣጀንዳ ወዲቑ እዩ። ናይ ዩናይትድ ዓረብ ኤሚሬትስ ኣጀንዳ ብድሮን ጌርካ ዲስቴብላይዝ ምግባር ንፖርት ሱዳን ምህራም ገለመታት ገለ ብኡ ክሰርሕ ኣይከኣለን። ዋይ? እዚ ኤርትራዊ ክሓቶ ኣነ ዝን ክብለካ ኣይክእልን፣ ግን ኣይሰርሐን። ዘይሰርሐ ስለ ዘይተዓወተ እዩ። ክዕወት ስለ ዘይከኣለ ከዓ ኣብኡ ናይ ገዛእ ርእሰን ነቲ ናይ ሬድ ሲ ሴኪሪቲ ክቆፃፀሮ ዝኽእላ ሓይልታት ስለ ዘለዋ። ሕጂ እቲ ንሕና ንሰርሖ ዘለና ስራሕ ሲ እቲ ስትራቴጂክ ኣንደርስታንዲንግ ናይ ህዝብና ክልዕል ኣለዎ በሃላይ። ነቲ ናትና ስትራቴጂክ ኣንደርስታንዲንግ ነቲ ፅምዶ ምስ ትግራይ ክስታይ ጌርካ ምስ መራ መፂኦም ንግዲ ክገብሩ ገለ ዘይኮነሲ፣ ወይ ከዓ ኣብ ደገ ኣብቲ ቦርደር ክስታይ ምግባር ዘይኮነ፣ እሱ ሲምቦሊክ እዩ። ስትራቴጂክሊ ግን ንዓና እቲ ባፈር እሱ ጥራይ ዘይኮነ ከዓ ናይ መፃኢ ፓርትነርስ ክኾኑና ስለ ዝኽእሉ ነቲ ፓርትነርሽፕ ከመይ ጌርካ መገዲ ትኸፍተሉ፣ ከም ህዝቢ መጠን ከመይ ጌርካ ነቲ ርክክባት ማዕፆ ትኸፍተሉ in terms of trade or whatever። እዚታት እዩ እቲ ክንሓስበሉ ዘለና። ስለዚ እቲ ፅምዶ ሲ ከምቲ ዝበልካዮ ስትራቴጂክ እዩ፣ ግን በዚ ዓይነት ኣረኣእያ በቲ ኮምፕሪሄንሲቭ ሬድ ሲ፣ ምስ ሱዳን ዘሎ፣ ምስ ኢትዮጵያ ዘሎ፣ ምስ ጅቡቲ ዘሎ ቦታ፣ ምስ የመን ዘሎ ቦታ ብምሉእ እቲ ህዝቢ ኢንጌጅ ክንገብር ኣለና ምስኡ ብዝለዓለ ደረጃ። ስለዚ እቲ ኣብ ደገ ዘሎ ህዝቢ ብከምዚ ዓይነት ኣተሓሳስባ ምስቶም ኩሎም ኣብቲ ከባቢ ዘለዉ ሶማልያ በሎም ገለ ዘለዉ ኣብ ዘለኻዮ ዓድታት ርኽክባት ምግባር ኣዝዩ ኣገዳሲ እዩ ንምባል እዩ። ስለዚ እቲ ካልእ ግን ባዕልኻ ኢልካዮ ኢኻ። ዌል፣ ታንክ ዩ ኤማ። ኩሉ ዝያዳ ናትካ ትዕዝብቲ እውን ክሰምዑ ስለ ዘለዉ ናትካ ርእይቶ እውን ኣገዳሲ ስለ ዝኾነ እዩ። ናይ መወዳእታ ካብዚ ናይ ኢትዮጵያ ክንወፅእ ኢና። ኣብይ ኣሕመድ ክወድቕ እንድሕር ኮይኑ እንታይ ከጋጥም ኣለዎ መጀመርያ? ኣይ ኖው ኩሉ ሲናሪዮስ ተራእዩ ኣሎ ኣብ ኢትዮጵያ። What has to happen? ነታ ፋይናሊ ነታ ናይ ሕቆ ናይ ገመል ትሰብራሲ እታ ናይ መወዳእታ ቃንጫ ኣላ እንድያ። እንታይ ክትከውን ኣለዋ ንሳ? ማለት እቲ ወተሃደራዊ ድዩ፣ ቁጠባዊ ድዩ፣ ናይ ህዝቢ ድዩ፣ ኤቭሪ ኣስፔክት ኣብታ ዓዲ ዝካየድ ዘሎ እንታይ ፋክተር እዩ ዝያዳ ንኣቢ ነቲ ስርዓት፣ ኣብ ኢትዮጵያ ስርዓት ምውዳቕ መጀመሪኦም ኣይኮነን። ነዊሕ ግዜ ሃይለ ስላሴ፣ ደርግ፣ ህወሓት፣ እዚ ናይ ኢህወደግ ወይ እውን መለስ መርሖ ዝነበረ ህወሓት ድሕሪኡ እቲ ናይ እዚ ብዙሕ ግዜ ኣጋጢሙ እዩ። እንታይ ከጋጥም ኣለዎ ትብል ብናትካ መረዳእታ? ማለት እቲ ንሪኦ ዘለና ኣብ ኢትዮጵያ ሲ፣ ፕሬዚደንት ኢሳያስ እውን ገሊፅዎ ነይሩ፣ ኣብ ኢትዮጵያ ከምዚ ዓይነት ውድቀት ኣጋጢሙ ይፈልጥን እዩ ኢሉ እዩ። ብዙሓት ኢትዮጵያውያን እውን ዝብልዎ ዘለዉ እዩ። እንታይ ከጋጥም ኣለዎ? እዚ ሂስቶሪካል ትረንድስ ናይ ኢትዮጵያ ትሪኦ ባዕልኻ ሕጂ ሜንሽን ክትገብሮ ፀኒሕካ። እቲ ሂስቶሪካል ትረንድስ ናይ ኢትዮጵያ ከዓ ኣብ ሙሉእ ዓለም ዘለዉ ሕጂ ርኢናዮ ኢና፣ ኣብዚ ማዳጋስካር እንታይ ኮይኑ ከም ዘሎ፣ ኣብ ፔሩ እንታይ ከም ዝኾነ። እቲ ህዝቢ ኣብ ዝትስኣሉ እዋን ክቆፃፀሮ ኣይክእልን እዩ። ሕጂ ኢትዮጵያ ኣዲስ ኣበባ እያ። ካልእ ኢትዮጵያ የለን። ኣዲስ ኣበባ ጥራይ እያ ዘላ ኢትዮጵያ። ሕጂ እቲ ፕሬሸር ኣብ ኣዲስ ኣበባ እንድሕር መፅዩ፣ ህዝቢ እንድሕር ተሲኡ ኣብ ኣዲስ ኣበባ፣ እታ ኢትዮጵያ የላን ማለት እዩ። ናይ ኢትዮጵያ ክስታይ ዝገብሮ ሲ ንሱ እዩ። ሕጂ ነዚኦም ዝኾነ ይኹን ዓይነት ዴሞንስትሬሽን ንኸይመፅእ ብምሉኡ ሓይሎም ናብ ኣዲስ ኣበባ ፎካስ ዝገብሩ። ምክንያቱ ኣብ ኣዲስ ኣበባ ሓንሳብ እንድሕር ተሲኡ እቲ ነገር ኣኺልዎ እዩ። ነዚ ከዓ ወታደራት ናይ ካልእ ዓሌታት ተውፅእ፣ ናቱ ጥራይ ሰባት ትገብር። ነዞም ኩሎም ወደ ጀነራላት ኣውፅእዎም፣ ናቱ ሰባት ጥራይ ትገብር ዘሎ፣ ክቆፃፀሮ፣ ኩዴታ ክመፆ ስለ ዘይደሊ፣ ዝኾነ ይኹን ነገር ክስታ ክገብር። እዚ ናይ ኢትዮጵያ ናዕቢ ድመፅእ ግን፣ እዚኦም መማህራን ሕጂ ተሲኦም ኣለዉ። መማህራን ሸፕሮ ክገብሩ፣ ኣድማ ክገብሩ ተበጊሶም ኣለዉ። ሕጂ ንሱ እንድሕር ተላዒሉ፣ that would be ሓደ ካብቲ ንዕኡ ከተስኦ ዝኽእል ነገር እዩ። ስለዚ ዝኾነ ይኹን ዓይነት ዴሞንስትሬሽን ኣብ ኢትዮጵያ እንድሕር ተሲኡ፣ ርኢኻ ኢኻ ኦሮሞ ኣብ 2016 ከመይ ገይሮም ነቲ ናይ ኣብይ ትራንዚሽን ክመፅእ ዝገብርዎ፣ ንሃይለ ማርያም ደሳለኝ ከም ዝመፅእ ዝገበርዎ፣ ሽዑ ኣብ ግዜ ደርጊ ኣብ 74 እንታይ ከም ዝመፀ ርኢና ኢና። ኣብ 74 ደርጊ ክመፅእ ከሎ ምሉእ ህዝቢ ኢትዮጵያ እዩ ተሲኡ። ሕጂ እዚታት ክመፅእ ከሎ ሓይሊ የብሉን ንዕኡ ጠጠው ከብሎ፣ ናይ ህዝቢ ደገፍ ስለ ዘይብሉ ህዝቢ ተላዒሉ ኣኺልዎ እዩ። ስለዚ መዓስ እቲ ህዝቢ ዝትስእ? ኤኒታይም እቲ ህዝቢ ሓንሳብ እንድሕር ተሲኡ ከምዛ ናይ ኦሮሞ ዝገበርዋ፣ እታ ናይ ኣብይ ጉዳይ፣ ናይ ኣብይ ነገር ክስታይ ገይራ እያ። ሕጂ the next question፣ ካብ ብድሕሪኡ ዝመፅእ ሕቶ እንታይ እዩ? ሽዑ ሲ እንታይ ክትከውን ኢትዮጵያ? ሕጂ ሓይሊ ኣሎ ድዩ ብዓይኒ ኢትዮጵያ ሪኡ ክሰርሕ ዝደሊ፣ ንኢትዮጵያ ዝሰርሕ? ኣምሓራ፣ ኦሮሞ፣ እቶም ኣብ ኣስመራ ዝነበሩ፣ ኣብ ኤርትራ ዝነበሩ ናይ ኦነግ ሓለፍቲ ሰላም ገይሮም ክኣትዉ ከለዉ 2018፣ እቲ ዕላምኦም ዝነበረ ናይ ኦሮሞ ናሽናሊስት እዮም። ንሳቶም OLF ማለት ኦሮሞ ሊበሬሽን ፍሮንት እዩ። ኦሮሞ እዮም ነፃ ክገብሩ ዝደልዩ። ኣምሓራ ሕጂ ዋላ ኢትዮጵያ ይበሉ እምበር፣ ሕጂ በቲ ንሳቶም ዝደልይዎ ነገር ክኸውን ኣይክእልን እዩ። ኣብ ኢትዮጵያ ቦታ ትግራይ ዲፋክቶ ኢንዲፐንደንት ኮይኑ፣ ኣምሓራ ዲፋክቶ ኢንዲፐንደንት ኮይኑ ዝሰርሓሉ ኩነታት እዩ ተፈጢሩ ዘሎ። ሕጂ ከም ኢትዮጵያዊ ኮይኑ ዝሓስብ የለን። ዓፋር ከምኡ ይሓስቡን እዮም፣ ኣምሓራ ከምኡ ይሓስቡን እዮም፣ ሶማልያ እውን ናይ ኦጋዴን፣ እቲ ኦጋዴን ሊበሬሽን ፍሮንት እንታይ ከም ምዃኑ ንፈልጦ ኢና። ሕጂ እዚ ኩሉ ኣብ ግምት ኣትዩ እዞም ሃድያ ከይተረፉ ሕጂ ተሲኦም ኣለዉ። በብቲ ሪጅን፣ በብቲ ናቶም ሪጅን እዮም ዝሓስቡ ዘለዉ። ብሃገር ደረጃ ስለ ዘይሓስቡ እታ ኢትዮጵያ ኣብኣ ከላ ክሳ ክትከውን እያ ማለት እዩ። ዕድል ኣይክረኽቡን እዮም ኮፍ ኢሎም እቶም መራሕቲ ናይቲ ዝተፈላለየ ኤርያ ኮፍ ኢሎም ሲ እዚ ናትና ኤርያ፣ እዚ ናትኩም ኤርያ፣ እዚ ናትኩም ኤርያ ኢሎም ብሓንሳብ ክሰርሕሉ፣ ፌደሬትድ ኮይኖም ክሰርሕሉ ዝኽእሉ ኩነታት ከማን የለን። ሕጂ እዚ እቲ ነገር ክቕልጥፎም እዩ። ናተይ ርድኢት እዩ እዚ። I'm not wishing that on them ወይ ድሌተይ ኣይኮነን ከምኡ ክኾኑ፣ ግን እቲ ዝሪኦ ዘለኹ ኣካይዳ ብሓንሳብ መፂኦም ቀልጢፎም ነቲ ኩነታት ከተዓራርዩሉ ዝኽእሉ፣ ክሰማምዕሉ ዝኽእሉ ኩነታት ኣሎ ኢለስ ኣይኣምንን እየ። ስለዚ እቲ ዘሎ ናይ ኢትዮጵያ ኩነታት ኣዝዩ ኣስጋኢ እዩ። ግን እቲ ፅቡቕ ነገር ከምዚ ሕጂ ክንዛረቦ ዝፀናሕና ኣብ ዓፋር ዘሎ ህዝቢ ይኹን ኣብ ኣምሓራ ዘሎ፣ ኣብ ትግራይ ዘሎ ህዝቢ ሕጂ ምስ ኤርትራ ዘለዎ ርኽክቡ ናቱ ድልየታት እውን እንታይ ከም ምዃኑ ንፁርን ምሳና ክሰርሕ ዝኽእል ስለ ዝኾነ ሓደ መንፀፍ ጌርና ኣለና እምበር እቲ ናይ ኢትዮጵያ ኩነታት ኣወዳድቓ ከምኡ እዩ ዝመስል ንዓይ። መራሒ ምርኩሶም ነጥፍእ ንኸይሶም ንሕግዝ ከይፈርሶም ኣብ ኢድና እዩ ዘሎ ስራዮም ትፈውሶም ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ ዋጭ ዋጭ ቀዳሞ እንደራ ዓዘራ እቲ ትማል ትማል ዘክሩ ዘክራ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ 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 ኣለዉ ሕጂ ኸ? ኣበይ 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 ነበር ኮይኖም ሓሳቦም ተገየ ብሰዓት መዓልታት ዝትምኑ ገላዩ ብዝኣጎድዎ ሓዊ ነዲዶም ቆረዩ ካብ ዝኽሪ ርሒቖም ቆንቂሮም በለዩ። ሕልፈት ህይወቶም ኣብ ኢድና እንድዩ ሒደትን ቁንጣሮም ኢሎም ዘነኣሱ ኢዶም ሂቦም ሕጂ ዓንዮም ምስ ፈረሱ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ትፈውሶ እንታይ እሞ ኣሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኣብ ኢድና እዩ ዘሎ ተወዲኡ እዩ ጸወታ ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ ይብል ኣሎ ጅግና ይብል ኣሎ መሪ ስቅ ጥራይ ዓቕሊ ቀሪብ እዩ ክወድ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ንፈውሶ እንታይ እሞ ኣሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኢድና እዩ ዘሎ ወሰኑ ማእከሉ በረድ ፀሓይ ረፍዲ ዝበሉ ከምቲ ዘደየብናዮ ዋላ መሳቕሎ ኣውሪድና ምድር ባይታይ ፀገም ኣሎ ንፅናዕ ህዝበየ ዓቕሊ ተኣንጊትና ሓደ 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 ኣብ ፅላል ቅርዓትና ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ፀሓይኩም ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚኹ ፀሓይኩም ኣብ ኢድና እዩ ዘሎ ተወዲኡ እዩ ጸወታ ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ ይብል ኣሎ ጅግና ይብል ኣሎ መሪ ስቅ ጥራይ ዓቕሊ ቀሪብ እዩ ክወድ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ንፈውሶ እንታይ እሞ ኣሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኣብ ኢድና እዩ ዘሎ ወሰኑ ማእከሉ በረድ ፀሓይ ረፍዲ ዝበሉ ከምቲ ዘደየብናዮ ዋላ መሳቕሎ ኣውሪድና ምድር ባይታይ ፀገም ኣሎ ንፅናዕ ህዝበየ ዓቕሊ ተኣንጊትና ሓደ ሓደ ኣብ ጽላል ቅርዓትና። ኣብ ኢድካዩ ዘሎ ኣብ ኢድኩም ብሳላ ጽንዓት ደሚቑ ጸሓይኩም። ኣብ ኢድካዩ ዘሎ ኣብ ኢድክን ብሳላ ዓቕሊ ደሚቑ ጸሓይኩም። ኣብ ኢድካዩ ዘሎ ኣብ ኢድኩም ብሳላ ጽንዓት ደሚቑ ጸሓይኩም። ኣብ ኢድካዩ ዘሎ ኣብ ኢድክን ብሳላ ዓቕሊ ደሚቑ ጸሓይኩም። ኣብ ኢድካዩ ዘሎ ኣብ ኢድኩም ብሳላ ጽንዓት ደሚቑ ጸሓይኩም።